ሰላም ናይ መልካም ትውብ ተኸታተልቲ ቤተሰብ ከመይ እኒአኹም? ኣነ እግዚአብሔር ይመስገን ደሓነ እየ። ከምቲ ኣነ ሰላም ዘለኽዎ ሰላም ንኽትኮነለይ ናይ ኩሉ ግዜ ተስፋይን ትምኒተይን እየ። ኩራት ኣሕዋተይ ሽምባር ኩራት ኣሕዋተይ ምሳኹም ዘለኹ ሓብቲኹም እቲ ቻነል እየ እና ናብዚ ቻነል እዚ ዝመፀኸሉ ምኽንያት ድማ መልካም ዩቲዩብ ስለዝተቐበላ እንኳዕ ደስ በለኪ ኮንግራ ንኽብላ እየ ኩራት ኣሕዋተይ እና መልካም ሚዛናተይ መቐረት ዓለም እንኳዕ ደስ በለኪ እንኳዕ ፍረ ፃማኸይ ፍረ ረሃፅኪ ረኸብኪ ካብዚ ንላዕሊ ጠንኪርኪ ክትሰርሒ ኣብ ዝለዓለ ደረጃ ንኽትበፅሒ ሰናይ ትምኒተይ እዩ ዛናተይ በድጋሚ እንኳዕ ደስ በለኪ ሙሉእ ሓጎስ ዝገብረልኪ እስካብ መጨረሻ ሰናይ ናይ ስራሕ ክትሰርሕሉ ብዙሕ ሰሪሕኺ ብዙሕ ነገራት ክትልወጠሉ ኣብ ዝለዓለ ደረጃ ንኽትበፅሒ ተስፋ ኣለኒ ዛናተይ እና እንኳዕ ደስ በለኪ ብእውነት ሓጎሰይሲ ምንም መግለፂ የብሉን ምስ ስራሕ ገለ ኮላ ቪድዮ ዘይሰራሕኩ እንተደንገኹ ግን እንኳዕ ደስ በለኪ እናበልኩ ንሓፀር ዝበለት ቪድዮ ሒዘልኩም መፅእ ኣለኹ መዝሙር ናብኣ ከብለኩም እየ ሓቢርኩም ክሳብ መጨረሻ ተኸታተሉ ነዚ ቻነል እዚ ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ኩኑ ናይዚ ቻነል እዚ ተኸታተልቲ ዝኾንኩም ድማ ላይክ ሸር እንዳገበርኩም ኣበረታትዕዋ ሞራል ሰብኣይ ጆኻ ኢሉ ክፅሕፈልካ ከሎ ጎበዝ በርትዕ ክብለካ ከሎ ወይ ከዓ ጌጋ እንተሃሊካ ጌጋ እኒአካ ኢሉ ክእርመካ ከሎ ኣብ ኮሜንት ብጣዕሚ እዩ ደስ ዝብለካ ምክንያቱ ጌጋ እንተሃሊካለ ካብ ጌጋኻ ትእረም ኢኻ ጌጋ እንተዘይብልካ ፅቡቕ እንተሃሊኻለ ከምኡ ኢልካ ጠንኪርካ ንኽትቅፅል ይገብረካ እዩ እና ሞራልኩም ሓገዝኩም ኣይፈለየና ኩራት ኣሕዋተይ ኣብ ኮሜንት ገደፉልና በዚ ኣጋጣሚ ኣብ ፕሌይ ትገብራ እንተሃሊኽን ድማ ቲቲ ቻነል ኢልክን ዩቲዩበይ ወይ ከዓ ቲቲ ጓል ትግራይ ኢልክን መሰንጀር ክትረኽባኒ ትኽእላ ኢኽን ኣብ ፕሌይ ክገብረልክን እየ ሰዓት መሊእኽንስ ፕሮሰስ ትገብራ እንተሃሊኽን ክገብረልክን ይኽእል እየ እና መልካሜ በድጋሜ ድግምግም ኣቢለ እንኳዕ ደስ በለኪ ክብል ይፈቱ ዛናተይ እና ናፍታ መዝሙር ከብለኩም እየ እስካብ መጨረሻ ሓቢርኩም ተኸታተሉና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአብ በወልድ መንፈስ ቅዱስ አሚነ በእመቤቴ ቅድስት ድንግል ማርያም ተማጽነ ቀራንዮ እትብል መዝሙር ክዝምር እየ ሓቢርና ንዘምር። ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስኪ ንገርኒ መከራን ስቃዩ ናዘኻኽረኒ ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስኪ ንገርኒ መከራ ስቃዩ ኣዘኻኽረኒ ሐናና ቀያፋ ሊቃነ ካህናት ናይ ጥንቲ ኣምላኾም ኣበልዎ ከርተት ንብዙሕ ዘመናት መና ዝመገቦም ኩሎም ገረፍዎ ነቲ ጎይታ ሰላም ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስኪ ንገርኒ መከራ ስቃዩ ኣዘኻኽረኒ ተነበ እንዳበሉ ኣላገፅሉ ነቲ ብርሃን ገፁ ጥፍጣፍ ገበሩሉ ንብዙሕ ዓመታት ጽልኢ ዝነበሩ ሄሮዶስ ምስ ጲላጦስ ሽዑ ተፋቐሩ ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስኪ ንገርኒ መከራ ስቃዩ ኣዘኻኽረኒ ድንግላይ ካለትን
ንብዓታ ክትክልክል ቀይቅድሚኣ ኮይኑ ወዳ ክንከባለል ኣብ ሕቑፉ ኣዕብያ ኣብ ሕቑፋ ሓቒፋ ሓዚላ ዘዕበየት ወደይ ወደይ ኢላ ኣምሪራ በኸየት ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስከ ንገርኒ መከራ ስቓዩ ኣዘኻኽረኒ ኣምላክ ተሰቒሉ ኣብ ማእኸል ሸፋቱ ደጃ ኣዳም ክብር ርእሱ ኣድኒኑ ሞይቱ ዓለማት ብምሉእ ዝተፈጥሩ ብኡ ኣብ መበል ሳልስቱ ብሓይሉ ተንሲኡ ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስከ ንገርኒ መከራ ስቓዩ ኣዘኻኽረኒ ቀራንዮ ምድረ ጎልጎታ ዝተሰቐለልኪ ክርስቶስ ጎይታ ውዕለት ግርፋቱ እስከ ንገርኒ መከራን ስቓዩ ናዘኻኽረኒ መከራን ስቓዩ ናዘኻኽረኒ ኣሚን። ስለ መዝሙሩ ናይ መዝሙሩ ባለቤት እግዚአብሔር ኣምላኽና ዝኸበረን ዝተመስገነን ይኹን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን ሎምን ኩሉ ሰዓን ንዘላለም ዓለም ኣሜን ኣሜን። ባርኩራት ኣሕዋተይ ፅኒኢልኩም ስለዝሰማዕኹኒ እግዚአብሔር ኣምላክ ኣብ ትገብርዎ ፆምን ጸሎትን ፅኒኢሉ ይስማዕኹም። ንሎሚ ሕዝያ ዝመጻኹ ሕዘለት መዝሙር እዚኣ ትመስል ነይራ። ኣብ ቀጻሊ ብኻሊእ ትሕዝቶ ብኻሊእ ሓሳብ ክስካብ ንመጸኩም ክስካብ ሽዑ ድሓን ቀንዩ ሰላም ቅንያት ይኹነልኩም። ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ናይዚ ቻነል እዚ ተኸታተልቲ ትኾንኩም ኩሉ ግዜ ተበራታትዑና ዝኾንኩም ኩራት ቤተሰብና ድማ ከምዚ ናይ ኩሉ ግዜ ምትብባዕኹም ሞራልኩም ሓገዝኩምን ኣይፈለየና እንዳበልና ብላይክ ጀሚርኩም ናብ ኩሉ ንኽባጻሕ ሳብስክራይብ ከዓኒ ኣይትረስዑ ሸር እንዳገበርኩም ኣተባብዑና እና ሰላም ኣምላኽ ምስኻኹም ይቐኒ ሰናይ ቀንዩ ድሓን እስካብ ንመጸኩም ድሓን ቀንዩ